ናይ ግዳያት ግዳይ። ካብ ህልቂት ሩዋንዳ ናይ ዝተረፈት ጓል ኣንስተይቲ ታሪኽ። ጸሓፍቲ ኢማኩሊ ኢሊባጊዛ ምስ ስቲቭ ኦወን። ተርጓሚ መምህር ፍቕሩ ኣርኣያ። ምዕራፍ 23። ምዉታት ምቕባር። ስድራ ኸበይ እዮም ዝቕመጡ? ኣብ ቤት ጽሕፈት ውድብ ሕቡራት ሃገራት ስራሕ ካብ ዝጅምር ድሕሪ ገለ ኣዋርሕ ዝተሓተትክዎ ሕቶ እዩ። ኣብ ልበይ እንተዘይኮይኑ ብህይወት የለዉን። ኣብቲ ህልቂት ተቐቲሎም። መለስኩ። ኣብዚ ቤት ጽሕፈት ቃንዛኻ ንድሕሪት ሓዲግካ ብቐሊሉ ንቕድሚት እትስጉመሉ ኩነታት ክትፈጥር ቀሊል ኣይኮነን። መብዛሕትኦም ካብ ወጻኢ ዝመጹ ስለ ዝኾኑ ብዛዕባ ኣማውታ ስድራይ ኮነ ኣነ ከመይ ኢለ ክድሕን ከም ዝኸኣልኩ ክፈልጡ ህንጡያት ነበሩ። እሓዝን በለኒ ሓደ ብዛዕባ ስድራይ ድሕሪ ምሕታቱ። ኣይፈለጥኩን ኮይነ እየ። ጎዲኤካ ከይከውን ተስፋ እገብር። ወሰኸ ኮሎኔል ጉየ። ኮሎኔል ጉየ ሴኔጋላዊ ኮይኑ ንገለ ካብቶም ንሩዋንዳ ከረጋግኡ ዝተላእኩ ዓቃብ ሰላም ዝመርሕ ዝነበረ እዩ። ጸገም የለን በልክዎ። ድሕሪ እዚ ኩሉ ዘሕለፍክዎ መከራ መቸስ ሕቶ ከም ጸገም ክቖጽሮ ዝሕሰብ ኣይኮነን። ገለ ሓትነታተይን ኣኮይን ሓወቦይን ኣብ ኩብየ ከም ዘለዉን ውግእ ካብ ዝውዳእ ከም ዘይተረኣኣናን ኣዕለልክዎ። ኩብየ? ኣብኡ ዝተመደቡ ኣባላት ኣሃዱና ኣለዉ በለኒ እሞ ቀጺሉ፣ ክትበጽሕዮም እንተ ደኣ ደሊኺ ምሳና ክትከዲ ትኽእሊ ኢኺ። መሓዛኺ ክትማልእ እንተ ደሊኺ እውን ጸገም ኣይኮነን። ኣብ ሩዋንዳ ብውልቅኻ ክትገይሽ ገና ከቢድን ሓደገኛን ብምንባሩ ኮሎኔል ጉየ ዝፈጠረለይ ዕድል ኣቃሊልካ ዝረአ ኣይነበረን። ትኸድሉ ግዜ እሞ ንገሩኒ፣ ክዳሎ በልክዎ። ድሕሪ ክልተ ሰሙን ኣነን ሳራን ኣብ ሄሊኮፕተር መቐነትና ተዓጢቕና ኣብ ሰማያት ሩዋንዳ ዘንበና። ንኽልቴና ቀዳማይ ናይ በረራ ተመክሮና እዩ ነይሩ። ስለዚ ኮሎኔል ጉየ ዘቕረበልና ዕድመ ክንኣምን ኣይከኣልናን። ኢድ ንኢድ ተተሓሒዝና ኸኣ ብተመስጦ ኪርኪር ንብል ነበርና። ነዛ ውቅብቲ ሃገረይ ኣብ ሰማይ ኮይነ ክጥምታ እንከለኹ፣ እቲ ሕማቕ ታሪኽ ተፈጺሙ ኢለ ክሓስብ ተሸገርኩ። ኣብቲ ሕማቕ እዋን ክንደይ ግዜ ርግቢ ክኸውን ዘይተመነኹ እሞ፣ ክንደይ ግዜ ኣኽናፈይ ዘርጊሐ ካብቲ ዓይኒ ምድሪ ክሃድም ዘይደለኹን ብናጽነት ጨራሩ ዘይቀናእኩን። ኣብቲ ግዜ እቲ ኸኣ ኩሉ እቲ ዝሓልሞ ዝነበርኩ እውን ኮይኑስ፣ እንሆ ንዓደይ ገጸይ ይበርር። እቲ ብኽንደይ መከራን ሰቖቓን ዝበጻሕክዎ ናይ ኪጋሊ መንገዲ ሕጂ ኣብ ውሽጢ ፍርቂ ሰዓት ዘይመልእ እምለሶ። ኣይማብል ሓወይ ምሳይ ክህሉ እኳ እንተተመነኹ ዝከኣል ኣይነበረን። ደብዳቤ ቀልጢፉ ስለ ዘይበጽሕ ናይ ደብዳቤ መልሲ ክረክብ ሰሙናት ክጽበ ነበረኒ። ኣብ ደብዳቤኡ ናተይ ደብዳቤ ብጣዕሚ ከም ዘሐጎሶን በቲ ዝከታተሎ ዝነበረ ዜና ኩላ ቤተሰብና ምስ ካልኦት ዓሌት ቱትሲ ተደምሲሳ ኢሉ ደምዲሙ ምንባሩን ናተይ ምህላው ክገልጾ ዘይክእል ሓጎስ ከም ዝፈጠረሉን ጸሓፈለይ። ሕማቕ ኣጋጣሚ ኮይኑ ኣብቲ ሰዓት እቲ ንዓዲ ክምለስ ዓቕሚ ኣይነበሮን። ተምሃራይ እዩ። ዝኾነ ኣታዊ ኣይነበሮን። ካብ ሩዋንዳ ከባቢ 5,000 ኪሎ ሜትር ርሒቑ ኣብ ሰኔጋል ብምንባሩ፣ ናይ ትኬት ወጻኢታት ጥራይ 2,000 ዶላር ኣሜሪካ ክኸፍል ዝከኣል ኣይነበረን። ነቲ ማህደር ትምህርቲ ዝምውለሉ ዝነበረ ኤውሮጳዊ ማሕበር ከኣ፣ ሩዋንዳ ገና ሓደገኛ ቦታ ስለ ዝነበረ፣ ክኸፍልሉ ፍቓደኛታት ኣይነበሩን። ስለዚ፣ ትምህርቲ ኣቋሪጹ ክመጸኒ መደበ። ኣነ ኸኣ ነቦይን ነደይን ፍቕሩ ከርእዮምን ከኽብሮምን እንተኾይኑ፣ ትምህርቱ ብምውዳእን ጽቡቕ ነጥቢ ብምምዝጋብን ምዃኑ መዓድክዎ። ንግዚኡ ሰሙን ሰሙን ደብዳቤ እናተጸሓሓፍና፣ ንመምጺኡ ዝኸውን ገንዘብ ከነዋህልል ተሰማማዕና። እንሆ ኸኣ ምስጋና ንኮሎኔል ብዘይ ዝኾነ ክፍሊት ንማታባ እምለስ። ብዘይ እቲ እንኮ ብህይወት ተሪፉ ዘሎ ሓወይ ንገዛና ምለስ። እታ ሄሊኮፕተር ድሕሪ ምዕላባ፣ ኮሎኔል ጉዬ ኣብቲ መዓስከር ንካፒተን ትራኦሬ ዝበሃል ሓደራ ኢልዎ ናብ ካልእ ስርሑ ኸደ። ካፒቴን ትራኦሬ ኸኣ ምስ ኩሎም እቶም ወተሃደራት ከም ደቂ ኮሎኔል ጉዬ ገይሩ ኣላለየና። ዘይከምቲ ናይ ቅድሚ ሕጂ ናይ መዓስከር ጻንሖተይ፣ ኣብዚ ኣነን ሳራን ናይ ገዛእ ርእስና ክፍሊ፣ መደቀሲ ዓራትን ጥዑም ምግብን ናይቶም ወተሃደራት ክብረትን ሰናይ ፍቓድን እውን ነበረና። ክሳብ ንግሆ ባህላዊ ዋዛታት እናነገሩን እናደረፉን ኣዘናግዑና። ኣነ ንዓደይ ብምምላሰይ ኣዝየ ተሓጒሰ ነበርኩ። ሳራ ድማ ካባይ ብዘይፍለ ደስ ኢልዋ ነይሩ። ንጽባሒቱ ናብቲ ከባቢ 8 ኪሎ ሜተር ርሒቑ ዝርከብ ገዛና ኣብ ዝተበገስናሉ፣ ካፒቴን ትራኦሬ እቲ ህልቂት ኣብቂዑ እኳ እንተነበረ፣ ገና ተጻባእቲ ከም ዘይጠፍኡን ቅትለት ድማ ልሙድ ኩነት ከም ዝኾነ ብምሕባር፣ ግድን ዕጡቓት ወተሃደራት ከሰንዩና ከም ዘለዎም ሓበረና። ካብ ክልተ ደርዘን ዘይውሕዱ ወተሃደራትን ሓሙሽተ ዕጡቓት መካይንን ከኣ ከሰንዩና ሃበና። ከም ዝምለሱ ስደተኛታት ርእስና ኣድኒና ዘይኮናስ፣ ኣፍ ልብና ነፊሕና ንምለስ ምንባርና ደስ በለኒ። እቲ ተፈጢሩ ዝነበረ ውዕዉዕ ስምዒት ግን፣ ነቲ ናይ ንእስነት ዝኽርታተይ ዝቕስቅስ ከባብን ሰማያትን ብዝረኣኹ፣ ምኽኽ ኢሉ ኣብ ናይ ምስቁርቋር መንፈስ ተሸመምኩ። ነቲ ኣነን ኣሕዋተይን ብተደጋጋሚ ዝኸድናሉ መንገዲ ብዝረኣኹ ኸኣ ክነብዕ ጀመርኩ። ጸኒሐ ኸኣ ኣደይ ትምህረሉ ዝነበረት ሕጂ ዖና ኮይኑ ዝጸንሓኒ ቤት ትምህርቲ፣ ስዒቡ ድማ ንግሆ ምስ ኣቦይ ንቐላይ ኪቩ ንኸደሉ ዝነበርና መንገዲ። ሳራ ከተጸናንዓኒ መንኩበይ እኳ እንተጠብጠበትኒ፣ ትርጉም ኣይነበሮን። ዝጸናናዕ ኣይነበርኩን። ገለገለ ጎረባብቲ ብመስኮት ቅልቅል ቅልቅል ክብሉ እውን ተዓዘብኩ። እዞም ሰባት እዚኣቶም ብደም መብዛሕትኦም ዓሌተይ ዝሕተቱ ኣኽረርቲ ሁቱ እዮም። ናይ መብዛሕትኦም ዓሌት ቱትሲ ገዛውቲ ድሕሪ ምቅጻሎም፣ እቲ እንኮ ተሪፉ ዝነበረ ገዛውቲ ናቶም ጥራይ እዩ። ገዛና ኣብ ዝበጻሕኩሉ ኸኣ ፈጺሙ ተደምሲሱ ጸንሓና። ናሕሲ የብሉ፣ መሳኹቲ የብሉ፣ ማዕጾ የብሉ። ገለ ካብቲ መናድቕ ገና ኣይፈረሰን ነይሩ። ኣብ ውሽጢ እቲ ገዛ ኮይንና ሬድዮ ኣብ እንሰምዓሉ ዝነበርና እዋን፣ እቶም ቀተልቲ ነቲ ጃምላዊ ህልቂት የዳልዉ ነይሮም። እቲ ኣስከሬኑ ጥራይ ተሪፉ ዝነበረ ገዛውትና፣ ነቲ ሕልሚ ናይ ወለደይ ዝነበረ ናይ ቀደም ቅርጹ ኣዘኻኸረኒ። ወላ ሓንቲ ዝተሰብረ ይኹን ዝነደደ ንብረት ተረፍ ኣይነበረን። ዝኾነ ኣሰር ናይ ክዳውንቲ እውን ኣይነበረን። ገዛና ቅድሚ ምቅጻሉ ብምሉኡ ተዘሚቱ እዩ። ብዙሓት ካብቶም ብህይወት ዝተረፉ ቱትሲ ጎረባብትና ነተን ወተሃደራውያን ማካይን ምስ ረኣዩ ሰላም ክብሉኒ መጹ። እቲ ኩሉ ኣነ ተሓቢኤ እንከለኹ ዘጋጠመ ኩነታት፣ ኣደይ ከመይ ኢላ ከም ዝተቐትለት፣ ኣበይ ከም ዝተቐብረት ሓደ ብሓደ ኣዘንተዉለይ። ገለ ካብ ኣዕሩኽቲ ዳማሰን ሓወይ እውን ናብቲ ብሃታ ሃታ ዝተረፈ ኣካላቱ ዝተቐብረሉ ቦታ ወሰዱኒ። ዋርድያ ናይ ገዛና ዝነበረ ካሪቡ ናይቲ ፍቱው ሓወይ ኣቀታትላን ነፍሲ ወከፍ ዝርዝር ናይቲ ኩነታትን ኣዕለለኒ። እቲ ልብኻ ዝሰብር ዝኽርን ብደም ዝጨቀወየ ዘግናኒ ዝርዝራት ልዕሊ ዓቕሚ ይኮነኒ። እቲ ምሕዋዩ ዝነበረ ቁሳለይ ከዓ በቲ ኣስገድጋዲ ሓቂ መሊሱ ተጎድአ። ነቶም ጎረባብቲ ኮነ ነቶም ወተሃደራት ነደይን ንሓወይን ብግቡእ ክቐብሮም ክሕግዙኒ ክሓቶም እኳ እንተደለኹ ክዛረብ ግን ኣይከኣልኩን እሞ ነቶም ወተሃደራት ንመዓስከር ክመልሱኒ ኣመልከትኩሎም። ናብቲ መዓስከር በቲ ንነገሩ ሓመድ ዝተገብሮ ንቡር ዘይረኸበ መቓብር ኣደይን ሓወይን ኣብ እናሓልፈሉ ዝነበርና እዋን ቅርሕንትን ጽልእን ስግድ ስግድ በለኒ። ደጊመ ነቶም ቅልቅል ውጥም እናበሉ ዝርእዩና ዝነበሩ ሰባት ምስ ረኣኹ ብውሽጠይ እዞም ሰባት እዚኣቶም ደም ኩሎም ጎረባብቶምን ደም ስድራይን ኣብ እዳዎም ከም ዝነበረ ርግጸኛ ነይረ። እቶም ወተሃደራት ንማታባ ላምባ ክነስንሱላ እሞ ባዕለይ ክርቢት ሸርጢጠ ሓሙኽሽቲ ክገብራ ደለኹ። ኣብቲ መዓስከር ምስ ኣተና ምስ ወላ ሓደ ሰብ ከይተዛረብኩ ትኺለ ናብ ዓራተይ ኣተኹ። ኣብ ውሽጠይ ከቢድ ኲናት ተላዕለ። ድሕሪ ነዊሕ ጸሎትን ቃልስን ይቕረ ክብል ክኢለ እኳ እንተነበርኩ፣ ሕጂ ግን ከምኡ ምግባረይ ተጣዓስኩ። እቲ ውሽጠይ ዝነበረ ናይ ምሕረት ስምዒት ኣጥፋእኩ። ናብቲ ዓንዩ ዝነበረ ገዛና፣ ናብቲ በይኑ ዝነበረ መቓብር ሓወይን ኣደይን ምምላሰይ ነቲ ናይ ይቕረ ምባል መንፈሰይ ዘራረጎ። ጎረባብተይ ነቲ ሰቃቒ ኣቀታትልኦም ምስ ኣዘንተውለይ፣ እቲ ጠፊኡለይ ኢለ ሓሲበ ዝነበርኩ መንፈስ ጽልኢ ኣብ ማዕሙቕ ልበይ ተቐቢሩ ድሕሪ ምጽናሕ ብዝተሓደሰ መልክዑ በሎኽ ኢሉ ወፀ። ሕነ ናይ ምፍዳይ ስምዒታት ድማ ተላዕለኒ። ካብ ውሽጠይ ነዲረ ኸኣ እንስሳታት፣ እንስሳታት እዮም እዚኦም። በልኩ። ንሰዓታት ኣብ ዓራት ኣዕለበጥኩ። ሰይጣን ካብቲ ብርሃን ናይ እግዚኣብሔር፣ ካብቲ ምሕረቱ ዘሎ ሓርነት ከብኩረኒ ይደሊ ከም ዝነበረ ኣይሰሓትክዎን። እዚ ስሕበት ናይ ኣሉታዊ ሓሳባት ካብቲ ብእዋን ጽልማት ዝተመራሕኩሉ ብርሃን ከርሕቐኒ ምዃኑ ተገንዘብኩ። ከምታ ምሸት እቲኣ ጽምዋ ተሰሚዕኒ ይፈልጥን። እግዚኣብሔር እዩ ዝቐረበ ዓርከይ። እዚ ናይ ቅርሕንቲ መንደቕ ከኣ ኣብ መንጎና ኮይኑ ፈላሊና ወዓለ። እዚ ክሓስቦ ዝወዓልኩ የቐንዝዎ ከም ዝነበረ ይፍሉጥ እዩ። ከምኡ ምፍላጠይ ከኣ መሊሱ ሳቐየኒ። ካብ ዓራት ወሪደይ ተንበርኪኸ እዚ እኩይ ሓሳባተይ የቕረበለለይ ጎይታ ጸለኹ። በጃኻ ጎይታይ፣ ከም ኩሉ ግዜ ነዚ ቃንዛ እዚ ካባይ ኣልግሰለይ እሞ ንልበይ ኣንጻህያ። ብናይ ይቕሬታን ፍቕርን ጸጋኻ ብጽሓኒ። ነዚ ዘግናኒ ተግባራት ዝፈጸሙ እውን ውሉድካ እዮም ጎይታ እሞ ክሕግዞም ሓይሊ ሃበኒ፣ ክምሕሮም ደግፈኒ። ኦ ጎይታ፣ ከፍቅሮም ሓግዘኒ በልኩ እሞ ሃንደበት ሳምቦአይ ጽሩይ ኣየር ከተንፈሳ ጀመራ። ዓብዪ ጾር ከኣ ኣራገፍኩ። ርእሰይ ኣብ መትረኣስ ኣውዲቐ ኸኣ ከዕርፍ ተገምሰስኩ። ደጊመ ኸኣ ዝነበረኒ ሰላም ኣስተማቐርኩ። ልክዕ እዩ፣ ጓሂ፣ ዓሚቕ ጓሂ ነይሩኒ እዩ። እቲ ጓሂ ግን ናይ ቅርሕንቲ ዘይኮነስ ናይ ናፍቖት ስድራይ፣ ጥዕና ዘለዎ ጓሂ ዝነበረ። ስድራይ ብዘይ መጠን ናፈቕክዎምን ደለኽዎምን። እቲ ናይ ቂምታ ቁጥዐ ስምዒት ግን ለቒቑኒ ኸደ። እቶም ንወለደይ ዝጎድኡ ንገዛእ ርእሶም እውን ጎዲኦም እዮም እሞ ክድንግጸሎም እግብኣኒ እዩ። በቲ ኢሰብኣዊ ተግባራቶም ኮነ ካብ ኣምላኽ ምዕላዎም ክቕጽዑ ከም ዝግብኦም ዘዛርብ የብሉን። ድሮ እውን ኣብ ውድብ ሕቡራት ሃገራት ዓለም ለኻዊ መጋባእያ ቆይሙ ነቶም ነዚ ነገር እዚ ዘሳወሩን ኣብ ተግባር ዘውዓሉን ክተሓዝሉ ዝኽእሉ መንገዲ ኣብ ምዝርራብ እዮም ነይሮም። ኣብ ተግባር ክውዕል እኳ እንተጸለኹ ምድንጋጽን ሓወይ ሓፍተይ ምብሃሃልን ክህልውን ጸለኹ። ኣእምሮይን ልበይን ኩሉ ግዜ ብቁጥዐን ጽልእን ክፍተን ምዃኑ ኣይሰሓትክዎን። እንተኾነ ግን እቲ ኣሉታዊ ሓሳባት ኣብ ዝወረኒ እዋን ክሳብ ዝዓቢ ወይ ሱር ዝሰድድ ከይተጸበኹ መንቆስክዎ። ኩሉ ግዜ ናብቲ ምንጪ ሓቂ ዝኾነ እግዚኣብሔር ብምትኳር ተኸላኸልክዎ። ናብ እግዚኣብሔር ዕቑባ ብምሕታት ኣብ ግልግለ ፍቕሩን ምሕረቱን እሕቆፍ ነበርኩ። ካብ ዓራት ሓፍ ምስ በልኩ ወርሒ ድሮ ተቐልቂላ ምንባራ ኣስተብሃልኩ። እቶም ወታደራት ክስሕቁን ሙዚቃ ክጻወቱን ምስ ሰማዕክዎም ከኣ ንደገ ወጻእኩ። ቅድም ምስ ሳራ ፍሽኽታ ተለዋወጥና። ድሒረ ኸኣ ንኹሎም ፍሽኽ በልክዎም። እቶም ወታደራት ኣብ ምዝንጋዕ እዮም ነይሮም። ኣነ ብፍሱሕ መንፈስ ክሓብሮም ምርኣዮም ከኣ ዝተገረሙ መሰሉ። ምዝንጋዕ ብዝቐጸለ ኸኣ ኣነን ሳራን ነጣቕዓሎም ነበርና። ንጽባሒቱ ንካፒቴን ትራኦሬ ዳግማይ ንዓዲ ክወስደኒ እሞ ነደይን ሓወይን ግቡእ ቀብሪ ክገብረሎም ሓተትክዎ። በቲ ናይ ቅድሚኡ መዓልቲ ኩነታተይ ስግኣት ስለ ዝነበሮ ርግጸኛ ምዃነይ ሓተተኒ። ጸገም ከም ዘይብሉ ምስ ሓበርክዎ ነቶም ቅድሚኡ መዓልቲ ዘሰነዩኒ ወታደራት ሂቡ ሰደደኒ። ኣብ ዓዲ ምስ ኣተና ነተን ኣብ ጥቓ ናይ ቀደም ገዛና ክቕመጣ ጀሚረን ዝነበራ ሓትነታተይ ጄንን ኤስፐራንስን ኣላገስክወን። ድሕሪ ኣብቲ መዓስከር ፈረንሳውያን ምፍልላይና ንመጀመርያ ግዜ ኢና ተራኺብና። እቲ ዘሕለፍኦ ግፍዒ ገና ካብ ኣእምሮአን ኣይለገሰን። ንሓዋሩ እውን ዝሃስስ ኣይመስለንን። ብውሕዱ ግን ካብቲ ዝነበሮ ይሕሻ። ገለ ስምዒታት እኳ በጭቕ እንተበለና ነቲ ተዳልየሉ ዝመጻእኩ ምእንቲ ምስ ሙሉእ ሓይለይ ክፍጽሞ ስምዒታተይ ተቖጻጸርኩ። ዝኾነ ኣብቲ ካልኣይ ቀብሪ ክሓብር ዝደሊ ቤተሰብ እንተ ደኣ ሃልዩ ክሕብራ እሞ ኣብቲ ናይ ቀደም ገዛና ከርክባኒ ነጊረየን ሓለፍኩ። መብዛሕትኦም እቶም ካብ ሞት ዘምለጡ ቱትሲ ጎረባብትና መጹ። ውሑዳት መሓዙት ሁቱ እውን ተጸንበሩና። ሓደ ናይ ቀደም ዓርኪ ስድራና ዝኾነ ካየታሬ ክልተ ሳንዱቕ ሬሳታት ተማልአ። ሓደ ካልእ ድማ ባዴላን መጽሓፍ ቅዱስን ሒዙ መጸ እሞ ናብቲ ተቐቢሮምሉ ዝነበሩ ቦታ ኣምራሕና። መጀመርታ ብናይ ዳማሰን ሓወይ ጀመርና እሞ ገለ ጎረባብቲ ምእንቲ ከይሪኦ ኣብ ቅድመይ ብምዃን ከልከሉኒ። ንቕድሚት ገጸይ ሓለፍኩ። "ሓወይ እዩ፣ ክሪኦ ሕደጉኒ" በልክዎም። ንዳማሰን ሬስኡ ከይረኣኹ ከም ምዉት ክቐብጾ ፈጺምካ ዘይሕሰብ እዩ። ድሕሪ ቁሩብ ከኣ እቲ ባዴላ ምስ ዓጽሚ ተጋጭዩ ድምፂ ገበረ። መሰናግልኡ ኸኣ ረኣኽዎ። እታ ቀዳመይቲ ዘስተውዓልኩላ ኸኣ ኣብ ዝባኑ ክዳን ኣይነበሮን። ህይወቱ ምሕላፎም፣ ክብረቱ ክቕንጥጥዎ ዝገበርዎ ተግባር ቅጅል በለኒ። "ኣይትርኣዮ" በለትኒ ኤስፐራንሴ። ግን ክሪኦ ነይሩኒ። መሰናገሊኡ እንተዘይኮይኑ ካልእ ኣይረኣኹን። ቆራሪጾሞ እዮም። ኣእዳዉ፣ ርእሱ። ወይ ደማሰን ሓወይ፣ እንታይ እዮም ዝገበሩኻ? በልኩ ከም ዝገዓር ብዝመስል ድምጺ። ሓደ ሰብኣይ ተንበርኪኹ ጸኒሑ ሓፍ ምስ በለ፣ ናይ ዳማሰን ሓወይ ርእሲ ሒዙ ሓፍ በለ። እቲ ናይ መንጋጋ ዓጽሙ ውጽእ ኢሉ እዩ ነይሩ። ኣስናኑ ኸኣ ረኣኽወን። እተን ምጭዋት ብሩህ ፍሽኽታ ዝነበረን ኣስናኑ ከለልየን ኣይተጸገምኩን። ሕጂ ግን እቲ ልሙድ ፍሽኽትአን ጠፊኡ ደስ ዘየብል ትርኢት ሒዘን ነበራ። ኣይፋልካን ዳማሰን ሓው፣ ኣይፋልካን። ኦ ቅድስቲ ማርያም ኣደ ኣምላኽ፣ ኦ ጎይታ፣ ኦ ጎይታ። ድሕሪ ምባል ጽርውርው ኢለኒ ወደቕኩ እሞ እምኒ ሃረመኒ። ድሕሪኡ ጸልማት ጥራይ እዩ ዝረኣየኒ ዝነበረ። ሃለዋተይ ከጥፍእ እየ ዝብል ግምት ኣይነበረንን። ናይ ሓወይ ሞት ጽቡቕ ገይሩ ብዝተሰወጠኒ ግን ኩሉ ብዓለም ዘሎ ኦክስጅን ዝተወደአ መሰለኒ። ቤተሰበይን ጎረባብተይን ኣተስኡን እሞ ናይ ዳማሰን ሬሳ ኣብ ሳንዱቕ የእቲና ናብ ናይ ኣደይ ገጽና ጉዕዞ ጀመርና። ሕጂ እንተዘይረኣኺ ይሓይሽ ኢሎም ለመኑኒ። ኣዝዩ መሽሚሹን ትርኢቱ ተበላሽዩን ስለ ዘሎ ኣይትደልይን በሉኒ። ኣነ እውን ምስኦም ተሰማማዕኩ። ምኽንያቱ ካብቲ ዝነበረኒ ቃንዛ ንላዕሊ ክጻወር ከም ዘይክእል ኣነ እውን ፈሊጠ ነበርኩ። ክንዲ ሬሳኣ ምርኣይ ልክዕ ከምቲ ብህይወት እንከላ ዝነበረቶ እናዘከርክዋ ክነብር፣ ልክዕ ከምቲ ብሕልመይ ዝሓስቦ ዓይነት ኣብ ልበይ ክገብራ ወሰንኩ። ነቲ ሳንዱቕ ሬሳ ናይ ኣደይ ምስማር እናገበሩሉ እንከለዉ፣ ገጽ እቶም ኣብኡ ዝነበሩ ኣዝማደይን ጎረባብተይን ድውን ኢሉ ነቲ ዘይሕጉስ ህይወቶም የንጸባርቕ ነበረ። እታ ሰለስተ ደቃ እናተሓርዱ ክትርኢ ዝገበርዋ ጓል ሓወቦይ ኣብኡ ነይራ። ሓወቦይ ፖል ኣዝዩ ቅኑዕን ተሪርን ዝነበረ ሰብኣይ፣ ሕጂ ጠቕላላ ጽላሎት ናይቲ ናይ ቀደም ምስሉ ጥራይ ሒዙ ተሪፉ፣ በቲ ናይ በዓልቲ ቤቱን ሸውዓተ ደቁን ሞት ወጅሃቱ ጠፊኡ ነበረ። ሓትነታተይ ድማ ሰብኡተን ስኢነን ከይኣኽለን ደቀን ብዘይ መጠን ማሲኖም ነይሮም። ኩልና ተኻፈልቲ ናይቲ ኣብቲ ዓዲ ዘንጸላለወ ሕሰም እኳ እንተነበርና፣ እቶም ከቢቦምኒ ዝነበሩ ዝያዳ ዝተጎድኡ ነበሩ። ንሳቶም ብዘይካ እቲ ሞት ናይ ፍቱዋቶም፣ እምነቶምን ተስፍኦምን እውን ከሲሮም ነበሩ። ናብቲ ሳንዱቕ ሬሳ ናይ ኣደይን ዳማሰንን እናረኣኹ፣ ነቶም ኣስከሬኖም ክረኽቦ ዘይከኣልኩ ኣቦይን ቪያንን ብምሕሳብ ንኣምላኽ ኣመስገንኩ። ኩሉ ነገር ክኸስር ይኽእል ነይረ እየ። እምነተይ ግን ኣብ ቦትኡ ነበረ እሞ ሓይሊ ኾነኒ። እምነተይ ምጽንናዕ ኮነኒ እሞ ህይወት ሕጂ እውን ትርጉም ከም ዘለዋ ኣስተንተንኩ። ኣበይ እንተገበርናዮም ይሓይሽ? ኣበይ ክንቀብሮም? ሓተተኒ ሓወቦይ ፖል እናተነኽነኸ። ኣብ ገዛና በልኩ። ኣብ ገዛና ኢና ንቐብሮም። ናይ ኣደይን ሓወይን ሬሳታት ተሰኪምና ናብ ሓንቲ ካብተን ሓደ እዋን ሰሓቕን ወኻዕታን ዘቃልሓለን ዝነበረ ክፍሊ ጉድጓድ ኩዒትና ኣብኡ እተናዮ። ብህይወት ዝተረፈ ካህን ስለ ዘይነበረ ኸኣ እቲ ናይ ቀብሪ ስነ ስርዓት ባዕልና ገበርናዮ። ካብተን ኣደይ ትፈትወን ዝነበረት መዛሙር ከኣ ሓንቲ ዘመርና። ብዙሕ ጸሎት ከኣ ጸለና። እግዚኣብሔር ንነፍሳቶም ኣብ ሰማይ ክቕበልን ክሓቑፎምን ድሕሪ ምጽላይና ኸኣ ተሰናበትናዮም። ነታ ከም ሓፍቲ ተቐቢላ ሓድሽ ቤት ዝፈጠረትለይ ሳራ መሓዛይ ከኣ፣ ሳራ፣ ንኺድ በቃ፣ ንመለስ በልክዋ። ብዙሕ ከይደንጎና ኸኣ ኣብ ደበናታት ሩዋንዳ ተሰቒልና ክንበርር ጀመርና። ኣዚና ልዒልና ልዕሊ እቲ ንህይወትና ዝጸየቐ ቃንዛ ዓድና ንበርር ነበርና። ክቱር እቲ ብራኸ ገጽ ኣምላኽ ክትንከፍ ዝቐረብኩ ኮይኑ ተሰማዓኒ። ይቕጽል።